ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሰሉስ 24 ጥቅምቲ ፍርቂ መዓልቲ ንፈረቓ ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ለዋም ተኽለ። ፈለማ ኣርእስተ ዜና። ሚኒስትሪ ሕርሻ ብዝገብረሎም ዘሎ ምትብባዕ ጽቡቕ ምዕባለ የርእዩ ከም ዘለዉ ኣርባሕቲ ንህቢ ንኡስ ዞባ መንደፈራ ገሊጾም። ኣብ ንኡስ ዞባ ኣስማጥ ነበርቲ ኣስነዳ ሓመድን ማይን ናይ ምዕቃብ ወፈራታት የካይዱ ኣለዉ። ኣብ ዞባ ማእከል ብዝተፈላለየ ሞያታት ንዝሰልጠኑ ልዕሊ 200 መንእሰያት ተመሪቖም። ብደብዳብ እስራኤል ናይ ዝተቐትሉ ፍልስጤማውያን ቁጽሪ ልዕሊ 5000 ከም ዝበጽሐ ተገሊጹ። ግዳማዊ ምትእትታው ቀንዲ ጠንቂ ናይቲ ኣብ ሃገራት ኣፍሪቃ ዝካየድ ዘሎ ዕልዋታት ምዃኑ ተሓቢሩ። ብርሰት ኣግራብ ንምግታእ ኣብ 2021 ዝተበጽሐ ኣህጉራዊ ስምምዕ ንምትግባር ተበግሶ ከም ዘይተወስደ ተሓቢሩ። ናብ ዝርዝሩ ክንሰግር፣ ኣርባሕቲ ንህቢ ንኡስ ዞባ መንደፈራ ሚኒስትሪ ሕርሻ በብግዚኡ ብዝህቦም ስልጠናታት ከምኡ እውን ብዝገብረሎም ናይ ቆፎን ካልእ መሳርሒታት ሓገዛት ጽቡቕ ምዕባለ የርእዩ ከም ዘለዉ ገሊጾም። ወኪል ዜና ዘርኣይ ብርሃነ ብመልክዕ ጸብጻብ ንዘዳለዎ ትሕዝቶ ናጽነት በርሀ ከተቕርቦ እያ። ሚኒስትሪ ሕርሻ ብዝገብረሎም ዘሎ ምትብባዕ ኣብ ንጥፈታቶም ዝምስገን ገስጋስ የርእዩ ከም ዘለዉ ኣርባሕቲ ንህቢ ንኡስ ዞባ መንደፈራ ገሊጾም። እቶም ኣብ ከባቢ ዓዲ ዘራን መንደፈራን ንህቢ ዘራብሑ ዘለዉ ሓረስቶት ንኤሪና ኣብ ዝሃብዎ ሓበሬታ፣ ነፍሲ ወከፎም ነቲ ዓውዲ ብሓደ ቆፎን ድሩት ኣፍልጦን ከም ዝጀመርዎ ብምጥቃስ፣ ሚኒስትሪ ሕርሻ በብግዚኡ ብዝሃቦም ስልጠናታት ከምኡውን ብዝገብረሎም ናይ ቆፎን ካልእ መሳርሒታትን ሓገዛት ነቲ ስራሕ ብመልክዕ ወፍሪ ሒዞም ክደፍኡሉ ከም ዝጀመሩ ኣብሪሆም። በቲ ዝግበረልና ደገፍ ብሚኒስትሪ ሕርሻ ትምህርቲ ድዩ ዋላ ገለ ንዋት ድዩ፣ ንሕና እውን ባዕልሃና ካብ ጣውላ እንዳረኸብና ድዩ፣ ካብ ገለ ሰሪሖም ዝኽእሉ እንዳፍረና ድዩ፣ ናብዚ ደረጃ እዚ ዘለናዮ ክንበጽሕ ወይ ክንበቅዕ ክኢልና። ኣብዚ ሰዓት እዚ ንህቢ ከምቲ ዝግብኦ ክንፈልጦ ክኢልና ኣለና ማለት እዩ። ክኢለ ኣለኹ። ንህቢ እንታይ የድልዮ? ንህቢ መዓስ ይፍተሽ? ንህቢ እንታይ ምስ ኮነ ኢኻ ትፍትሾ? ንህቢ ርስሓት ከይህልዎ፣ ባልዕ ከይህልዎ፣ ወይ ብድምፁ ድዩ፣ ወይ ብዓይንኻ ድዩ፣ ወይ ብምዕግርጋር ንሱ ዝገብሮ ድዩ ኢኻ ንንህቢ ዘድሊ ክንክን ክትገብረሉ፣ ዘድሊ ሓለዋ ክትገብረሉ፣ ኩሉ ብተመክሮ ፈሊጥናዮ ክኢልናዮ ኣለና ክንብል ንኽእል። ብሚኒስትሪ ሕርሻ ዝዋፈሩ ኣለዉ። እንታይ ኣሎ፣ ከመይ ኣሎ ኢሎም የብሉና እዮም። እንድሕር ጋብላዊ ሰሪሕኻ ሓደ ቆፎ ይህቡኻ፣ ምስ ዕጥቁ፣ ሙሉእ ዕጥቁ ገይሮም። ሕጂ እቲ ሚኒስትሪ ሕርሻ ሲ ብጽቡቕ የተባብዓና እዩ። ዝውንንዎ ብዝሒ እስለታት ስለ ዝወሰኸ ኣታዊታቶም እውን ከም ዝዓበየ፣ እዚ ድማ ኣብ ምምሕያሽ መነባብሮኦም ኣስተዋጽኦ ከም ዝገበረ ዝሓበሩ እቶም ኣርባሕቲ፣ ኣብ መጻኢ ብውሑድ ወጻኢታት ክዳሎ ዝኽእል ጋብላዊ ቆፎታት ተጠቒሞም እቶታውነቶም ክብ ንምባል ኣበርቲዖም ከም ዝሰርሑ ኣረጋጊጾም። ኣብ ቤት ጽሕፈት ሕርሻ እቲ ንኡስ ዞባ ክኢላ ምርባሕ ሃብቲ እንስሳ ኣቶ መሓሪ ወልደብሩኽ ብወገኑ፣ ንምርባሕ ንህቢ ምቹእ ክሊማን ጸጋታትን ስለ ዘሎ፣ እቲ ንጥፈት እናወሰኸ ይመጽእ ምህላዉ ብምጥቃስ፣ ጋብላዊ ቆፎታት ንምትእትታውን ሓረስቶት ናይ መሳርሒታት ደገፍ ንምግባርን ብዕቱብ ይስራሕ ከም ዘሎ ኣረዲኡ። ጋብላዊ ቆፎ ንብሎ ዘለና ካብ ዝተፈላለየ ኣከባቢኡ ዘለዎ ጸጋ ማለት እዩ። ናይ ሻምቢቆ ክኸውን ይኽእል፣ ስብርባር ናይ ቀላሚጦስ ክኸውን ይኽእል፣ ከምኡ እውን ዕብይ ዕብይ ዝበለ ብሳዕሪ ገይሩ፣ ብጭቃ ገይሩ ለፊጡ ተጠቃሚ ናይ መዓር ክኸውን፣ እቲ ሕብረተሰብ ንዕኡ ኮይኑስ ንኣከባቢኡ ንጎረባብቱ ዘለዉ ኸዓ ከመይ ገይሩ ክጥቀመሉ ይኽእል ዝብል፣ ነዚ ከዓ ስጋብ ታሕቲ ሚኒስትሪ ሕርሻ ይሰርሓሉ ኣሎ ማለት እዩ። ቀንዲ ብድሆ ኣርባሕቲ ንህቢ ቀዋሚ ቦታ ዘይምርካቦም፣ ከምኡውን ብሓረስቶት ዝንጸግ ጸረ ባልዕን ጸረ ጻህያይ መድሃኒታትን ምዃኑ ጠቒሱ ድማ፣ ኩሎም ሓረስቶት ኣብ ከባቢኦም ብዝርከብ ጥረ ነገራት ብዝቐለለ ዝዳሎ ጋብላዊ ቆፎ ንምውናንን ተጠቐምቲ ንምዃንን ተበግሶ ክወስዱ ተላብዩ። ኣብ ንኡስ ዞባ ኣራዕታ መደባት ኮም ዝመርሖ ሓበራዊ ጽሬት ብስፍሓት ይቕጽል ከም ዘሎ ሓላፊ ትካላት ጥዕና ኣብቲ ንኡስ ዞባ ኣቶ ኣሕመድ ዓሊ ዳናባ ሓቢሩ። ንሱ ንኤሪና ኣብ ዝሃቦ ሓበሬታ፣ ጽሬት ከባቢ ቅድመ ምክልኻል ንብርስሓት ዝመሓላለፉ ሕማማት ስለ ዝኾነ፣ ዓድታት ስሩዕ መደባት ከም ዘተኣታትዋ ከም እተገብረ፣ ከም ውጽኢቱ ድማ እቲ ሸፈነ 86 ሚእታዊት ከም ዝበጽሐ ኣፍሊጡ። ህዝቢ ንቕሓቱ ኣብ መዳይ ጥዕና ብሓፈሻ ክብ ስለ ዝበለ ተጠቃምነቱ ከም ዝዓቢ ብምግላጽ፣ ሸፈነ ክታበት 89 ሚእታዊት፣ ክንክን ቅድሚ ሕርሲ 76 ሚእታዊት፣ ኣገልግሎት ሕርሲ ድማ 60 ሚእታዊት ከም ዝበጽሐ ኣብሪሁ። ኣቶ ኣሕመድ ኣብ መወዳእታ፣ ተጠቃምነት ህዝቢ ዝያዳ ንኽዓቢ ኣብ ትካላት ጥዕና ናብ ርሑቕ ከባቢታት ብምንቅስቓስን ዘካየድዎ ጎስጓሳት ብዝሓየለ ከም ዝቕጽል ገሊጹ። ኣብ ንኡስ ዞባ ኣራዕታ ኣገልግሎት ክንክን ቅድመ ሕርሲ፣ ሕርሲ፣ ክታበት፣ ወለንታዊ ምኽርን ማዕዳን፣ ከምኡ ኣገልግሎት ላቦራቶሪ ዝህባ ሓንቲ ኮማዊ ሆስፒታል፣ ሰለስተ መደበራት ጥዕናን ክልተ ነቑጣታት ጥዕናን ኣለዋ። ኣብ ንኡስ ዞባ ኣስማጥ ነበርቲ ኣስነዳ ብጋንታታት ማእቶት ተወዲቦም ሓመድን ማይን ናይ ምዕቃብ ከምኡውን ጽርግያታት ናይ ምጽጋን ወፈራታት የካይዱ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ብሰንኪ ዘይምዕሩይ ዝርግሐ ዝናብን ንፍግረ መሬት ዝተቓልዐ ከባቢታትን ሕርሻዊ ምህርቶም ኣብቲ ዝድለ ደረጃ ከይበጽሐ ይኹለፍ ከም ዘሎ ብምጥቃስ፣ ጥብ ዝበለት ማይ ብምዕቃብ፣ ማይ ኩዖታት ብምፍዋስን መሬት ሕርሻ ብምድልዳልን ብምጅራፍን ከባቢኦም ንምርጋእን እቶታውነቶም ንምዕባይን ይነጥፉ ከም ዘለዉ ኣብሪሆም። ኣመሓዳሪ ኣስነዳ ኣቶ ዕመር መሓመድ ዓሊ ብወገኑ፣ በብእዋኑ ንዝኽሰት ዘሎ ምዝንባዕ ክሊማን ሕጽረት ዝናብን ብምምካት፣ ህዝቢ ዓቕምታቱ ኣወሃሂዱ ኣብ ወፈራታት ተጸሚዱ ከም ዘሎ ኣብሪሁ። እቲ ወፍሪ ብልዑል ምክትታል ደገፍን ሚኒስትሪ ሕርሻ፣ ህዝባዊ ሰራዊት ከምኡውን ኣመሓደርቲ ከባብን ኣነባበርቲ ዓድን ይዕመም ስለ ዘሎ ውጽኢታዊ ከም ዝኾነ ድማ ኣገንዚቡ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ መንእሰይ ያሲን ዑስማን ብግድኡ፣ እቲ መደብ ኣብ ኩለን ምምሕዳራት ከባብን ዓድታትን ይሰላሰል ከም ዘሎ ብምግላጽ፣ ብፍላይ ኣብ ከባቢታት እምብልዳይ፣ ኣስማጥን ሓውሽን መእለይ ውሕጅ ናብ መሬት ሕርሻ ናይ ምቕናዕ ከምኡውን ምስ ንኡስ ዞባ ሓልሓል ዘተኣሳስርን ካብ ኣስነዳ ናብ ኦሮታ ዘእቱን ብጠቕላላ 90 ኪሎ ሜትር ናይ ሓመድ ጽርግያታት ከም እተጸገነ ኣብሪሁ። ብዝካየድ ዘሎ ወፈራታት ዛጊት ብድምር 2160 ሄክታር ዛላታት ክስራሕን ክጽገንን እንከሎ፣ 1000 ሄክታር ዝግመት ከትሪ ኣብ ምምሕዳራት ከባቢ ሻካ ወግሬትን ኦሮታን ኣብ መሬት ሕርሻ ከም እተሰርሐ እቲ ሓበሬታ ብተወሳኺ ኣፍሊጡ። ጨንፈር ሃማመተኤ ዞባ ማእከል ንሰለስተ ኣዋርሕ ብዝተፈላለዩ ሞያታት ዘሰልጠኖ 119 ደቂ ኣንስትዮ ዝርከብኦም 214 መንእሰያት ብ21 ጥቅምቲ ተመሪቖም። እቲ ስልጠና ዓውድታት ኤሌክትሮኒክስ፣ ቴክኖሎጂ ኮምፒውተር፣ ጽገና ሞባይልን ስነ ጽባቐ ጸጉሪ ርእስን ዘጠቓለለ እዩ ነይሩ። ኣብቲ ናይ መመረቕታ ስነ ስርዓት ሓላፊ እቲ ጨንፈር ኣቶ ሳምሶም ክፍለ ኣብ ዘስምዖ ቃል፣ ተመረቕቲ ነዚ ረኺቦምዎ ዘለዉ ዕድል ብግቡእ ተጠቒሞም ንነብሶም ለዊጦም ንከባቢኦም ኣርኣያ ጻዕሪ ክኾኑ ኣዘኻኺሩ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ፣ ኣመሓዳሪት ንኡስ ዞባ ኣርባዕተ ኣስመራ ወይዘሮ ኣልጋነሽ ትኩእን ድማ፣ ፍልጠትን ሞያን ዝዓጠቐ ንቑሕ መንእሰይ ቀላሲ ሃገራዊ መደባት ከም ዝኾነ ብምጥቃስ፣ ሃማመተኤ በብእዋኑ ዝምድቦ ዘሎ ሞያዊ ስልጠናታት ውጽኢቱ ኣተባባዒ ስለ ዝኾነ ብዝለዓለ ክቕጽል ተላብዮም። ኣብ ስልጠና ዝተሳተፉ መንእሰያት ካብ ንኡስ ዞባታት ኣርባዕተ ኣስመራ፣ ጋላ ነፍሕን ማእከል ከተማን ዝተዋጽኡ እዮም። ኣብ ንኡስ ዞባ ድባርዋ ኣብ ምክልኻል ገበንን ምኽባር ጸጥታ ከባቢን ዘተኮረ ሰሚናራት ካብ ዕለት 10 ክሳብ 19 ጥቅምቲ ንተምሃሮን ወሃብቲ ኣገልግሎትን ተኻይዱ። ኣዛዚ መደበር ፖሊስ ንኡስ ዞባ ድባርዋ ኣቶ ብእምነት ክብሮም ኣብ ዝሃቦ መግለጺ፣ ብዲሲፕሊንን ስነ ምግባርን ዝተመልመለ በዓል ራእይ መንእሰይ ንምህናጽ ዝካየድ ጻዕሪ ናይ ኩሉ ሓላፍነት ምዃኑ ብምሕባር፣ ተምሃሮ ኣብ ገበናት፣ በደላትን ገናይ ወልፍታትን ርሒቖም ብሩህ መጻኢኦም ከውሕሱ ምእንቲ ዝምድና ህዝብን ፖሊስን ክድልድል ተላብዩ። መርማሪ ሓደጋ ትራፊክ ኣቶ ግርማይ ወልደጋብር ብወገኑ፣ ብሰንኪ ጥሕሰት ሕጊ ኣብ ውሽጢ ሓደ ወርሒ ህይወት ኣርባዕተ ሰባት ዝቐዘፈ ሓደጋታት ከም ዘጋጠመ ብምሕባር፣ ብምትሕብባር ምስ ሃማመተኤን ሚኒስትሪ ትምህርትን ዝሰልጠኑ ተምሃሮ ሕጊ ኣብ ምኽባር ክተሓጋገዙ ይግበር ከም ዘሎ ሓቢሩ። ሓላፊት ሕግን ስርዓትን ከተማ ድባርዋ ወይዘሮ ንግስቲ ተስፋሚካኤል ብወገና፣ ወሃብቲ ኣገልግሎት ብመሰረት ኣዋጃትን መምርሒታትን ንግዲ ክነጥፉን ኣብ ምውሓስ ጸጥታ ዝለዓለ ተራ ክጻወቱን ተላብያ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ እስራኤል ኣብ ወሽመጥ ቓዛ ስርሒት ኣጋር ሰራዊት ንምክያድ ትሸባሸብ ኣብ ዘላትሉ እዋን፣ ብደብዳብ ናይ ዝተቐትሉ ፍልስጤማውያን ቁጽሪ ናብ ልዕሊ 5000 ክብ ከም ዝበለ ጸብጻባት ሓቢሮም። ኣስታት ፍርቂ ካብቶም ግዳያት ቆልዑ ምዃኖም ዝገለጹ እቶም ጸብጻባት፣ ሰላማውያን ሰባት ቀንዲ ግዳያት ናይቲ ንመበል 18 መዓልቱ ቀጺሉ ዘሎ ደብዳብ እስራኤል ኮይኖም ከም ዘለዉ የረድኡ። ናብ ሎሚ 24 ጥቅምቲ ኣብ ዘውግሐ ለይቲ ብዝተኻየደ ደብዳብ ጥራይ ልዕሊ 100 ቆልዓ ሰበይቲ ከም እተቐትሉ እዩ ዝጥቀስ። እዚ ከምዚ ኢሉ እንከሎ፣ እስራኤል ስርሒት ኣጋር ሰራዊት ቅድሚ ምጅማራ ምንቅስቓስ ሓማስ ዕጥቁ ከውርድን ጅሆታት ክለቅቕን ትማሊ 23 ጥቅምቲ መጠንቀቕታ ኣውጺኣ። ሚኒስትሪ ምክልኻል እስራኤል እቲ ናይ መወዳእታ ዝበሎ ጻውዒት ምስ ዘይትግበር ስርሒት ኣጋር ሰራዊት ከም ዘይተርፍ ኣነጺሩ ኣሎ። ዝሓለፈ ሰሙን ክልተ ጅሆታት ናጻ ዝለቐቐ ምንቅስቓስ ሓማስ ብወገኑ፣ ሎሚ ድማ ንሰብኣዊ ምኽንያታት ክብል ክልተ ተወሰኽቲ ከም ዘውጽአ ተፈሊጡ። እስራኤል ኣብ ልዕሊ ወሽመጥ ቓዛ ስርሒት ኣጋር ሰራዊት እንተጀሚራ፣ ዞባ ማእከላይ ምብራቕ ናብ ሓድሽ ረጽሚ ክሽመም ተኽእሎ ከም ዘሎ ወታደራውያን ተንተንቲ ከጠንቅቑ ጸኒሖም ኣለዉ። ረብሓታትካ ንምውሓስ ዝግበር ግዳማዊ ወታደራዊ ምትእትታው ቀንዲ ጠንቂ ናይቲ ኣብ ሃገራት ኣፍሪቃ ዝካየድ ዘሎ ተደጋጋሚ ዕልዋታት ምዃኑ ተገሊጹ። እዚ ዝተሓበረ ኣብ ዝሓለፈ ሳልስቲ ኣብ ቶጎ ኣብ ዝተኻየደ ሓያሎ መራሕቲ ሃገራት ኣፍሪቃ ዝተሳተፍዎ ዋዕላ ጸጥታ እዩ። ፈረንሳ ምትእትታው ክተካይደለን ኣብ ዝጸንሐት ሃገራት ምዕራብ ኣፍሪቃ ካብ 2020 ንደሓር ጥራይ ብውሕዱ ሓሙሽተ ዕልዋታት ከም እተፈጸመ፣ እዚ ድማ ሳዕቤናት ናይቲ ግዳማዊ ዘይሕጋዊ ወፍሪ ምዃኑ ኣብቲ ዋዕላ ተጠቒሱ። ዕልዋ ዘካየዱ ወተሃደራውያን ጉጅለታት ምዝመዛ ሃገራት ምዕራብ፣ ብቐንዱ ኸኣ ናይ ፈረንሳ ንምግታእ ነቲ ስጉምቲ ከም ዝወሰዱ ኣብ እዋኑ ምሕባሮም ጸብጻባት የረድኡ። ንሳዕቤናት ምትእትታው ከም ዝነቕሓሉ ዝገለጻ ሃገራት ምዕራብ ኣፍሪቃ፣ ኣብዚ እዋን እዚ ንህላወ ግዳማዊ ሓይሊ ዘለወን ተቓውሞታት ይገልጻ ኣለዋ። ማሊ፣ ቡርኪና ፋሶን ኒጀርን ዝርከበን ሃገራት እቲ ዞባ፣ ወታደራዊ ህላወ ፈረንሳ ኣብ መሬተን ከብቅዕ ቀጻሊ ተቓውሞታት ከካይዳ ምጽንሐን ጸብጻባት ይሕብሩ። ብርሰት ኣግራብ ንምግታእ ኣብ 2021 ዝተበጽሐ ኣህጉራዊ ስምምዕ ንምትግባር ዛጊት ተበግሶ ከም ዘይተወስደ ውድብ ሕቡራት ሃገራት ገሊጹ። ከም ሳዕቤኑ፣ ኣብ 2022 መጠን ብርሰት ኣግራብ ልዕሊ 4% ከም ዝዛየደን፣ ኣብቲ ዓመት ብደረጃ ዓለም ልዕሊ 6.6 ሚልዮን ሄክታር ጫካታት ከም ዝበረሰን ተሓቢሩ። ብራዚል፣ ኢንዶኔዥያን ዴሞክራሲያዊት ሪፓብሊክ ኮንጎን ሕልፊ ካልኦት ሃገራት ብርሰት ዝተራእየለን ምዃነን ድማ ተፈሊጡ። ብርሰት ጫካታት ካብ ቀንዲ ጠንቂ ናይቲ እናወሰኸ ዝኸይድ ዘሎ ዓለማዊ ዋዒ ምዃኑ ክኢላታት ኣከባቢ ይጠቕሱ። ኣብ ሜክሲኮ መንነቶም ዘይተፈልጠ ዕጡቓት ኣብ ነቑጣ ፖሊስ ብዘካየድዎ መጥቃዕቲ ዝበዝሑ ኣባላት ፖሊስ ዝኾኑ 16 ሰባት ተቐቲሎም። በቲ ኣብ ክፍለ ሃገር ጎሬሮ ዝተፈጸመ መጥቃዕትን ንዕኡ ስዒቡ ዝተወልዐ ግጭትን ዓሰርተታት ካልኦት ከም ዝቖሰሉ እውን ተፈሊጡ። ኣብቲ ከባቢ ብዝተኸስተ ጸጥታዊ ስግኣት ትማሊ 23 ጥቅምቲ ኣማኢት በረራታት ከም እተሰናኸለ ዝጠቐሱ ጸብጻባት፣ ሓይልታት ጸጥታን ፖሊስን ሜክሲኮ ዕጡቓት ንምህዳን ሰፊሕ ስርሒት የካይዱ ከም ዘለዉ ኣረዲኦም። ሜክሲኮ ኣብ ምስግጋር ዕጸ ፋርስ ዝተኣሳሰረ ብብዝሒ ገበናት ካብ ዝረኣየለን ሃገራት ሰሜን ኣሜሪካ እያ። ኣብታ ሃገር ምስቲ ተርእዮ ብዝተሓሓዘ ገበናት ካብ 2006 ጥራይ ልዕሊ 420,000 ሰባት ከም እተቐትሉ ጸብጻባት ይጠቕሱ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ብሓፈሻ፣ ኣብ ዞባ ሰሜናዊ ኪቩ ድማ ብቐንዱ፣ ኣብ መንጎ ሰራዊት መንግስቲ፣ ዕጡቕ ሓይሊ M23ን ካልኦት ሓይልታትን ዳግማይ ዕጥቃዊ ግጭት ከም እተወልዐ ተቓሊሑ። በቲ ግጭት ንህይወቶም ዝሰግኡ ኣሽሓት ነበርቲ ከተማ ኪትሻንጋ ናብ ውሑስ ከባብን መዕቆቢ ተመዛበልቲ መዓስከራት ሕቡራት ሃገራትን ይውሕዙ ከም ዘለዉ ተሓቢሩ። እቲ ኣስታት 80 ኪሎ ሜተር ንሸነኽ ሰሜናዊ ምዕራብ ካብ ከተማ ጎማ ተወሊዑ ዘሎ ሓድሽ ግጭት፣ ኣብ ሓጺር እዋን ዝዓርፍ ከም ዘይመስል ዝጠቐሱ ምስቲ ዞባ ቅርበት ዘለዎም ተንተንቲ፣ ዝተበጽሐ ስምምዕ ምቁራጽ ተኹሲ ክኽበር ክጽውዕ ዝጸንሐ መንግስቲ፣ መልሰ መጥቃዕቲ ብምክያድ ንዝኸሰሮ ከባቢታት ንምምላስ ብብዝሒ ሰራዊት ናብቲ ከባቢ ምውፋሩ ገሊጾም። ግጭት ዳግማይ ምውልዑ ነቲ መንግስቲ ፕሬዚደንት ፌሊክስ ሺሴኬዲ ኣብ ሃገሩ ተዋፊሩ ዘሎ ዓቃብ ሰላም ሰራዊት ሕቡራት ሃገራትን ዞባዊ ሓይሊ ሃገራት ምብራቕ ኣፍሪቃን ጠቕሊሉ ክወጽእ ዘቕርቦ ዘሎ ጻውዒት ከሰናኽሎ ከም ዝኽእል እዩ ዝግለጽ። ኣብ ባንግላደሽ ብ23 ጥቅምቲ ብዘጋጠመ ሓደጋ ግጭት ክልተ ባቡር ምድሪ ብውሕዱ 17 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ኣገልግሎት ዜና ሺንህዋ ኣገሊጹ። በቲ ኣስታት 60 ኪሎ ሜተር ካብ ከተማ ዳካ ርሒቑ ኣብ ዝርከብ ከባቢ ዘጋጠመ ሓደጋ ልዕሊ 100 ከም ዝቖሰሉ ዝጠቐሱ እቶም ሰብ መዚ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ዛጊት ንጠንቂ ናይቲ ሓደጋ ብዝምልከት ዝተዋህበ ሓበሬታ የለን። ኣብ ባንግላደሽ ተርእዮ ሓደጋታት ግጭት ባቡር ከጋጥም እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። ኣብ ኡጋንዳ ምስ መልከፍቲ HIV ኤድስ ዝተኣሳሰር መጠን ሞት ኣብ ዝሓለፈ 12 ዓመታት ብ70 ሚእታዊት ከም ዝነከየ ኣገልግሎት ዜና ሽንህዋ ንጸብጻብ ጥዕና እታ ሃገር ብምጥቃስ ኣቃሊሑ። ኣብታ ሃገር ኣብ 2010 ኣስታት 56,000 ዝነበረ ምስ HIV ኤድስ ዝተኣሳሰር መጠን ሞት ኣብ 2022 ናብ 17,000 ከም ዝወረደ እቶም ጸብጻባት የነጽሩ። ብዘይካዚ መጠን ሓድሽ መልከፍቲ ኣብ ዝተጠቕሰ 12 ዓመታት ካብ 94,000 ናብ 52,000 ከም ዝጎደለ ተሓቢሩ። እዚ ኣሃዝ ዘተባብዕ እኳ እንተኾነ፣ ነቲ ከቢድ ሰብኣዊ ክሳራ ዘስዕብ ዘሎ ሕማም ኣብ ትሕቲ ቁጽጽር ንምውዓል ጎስጓስ ንምክያድ ካብ 14 ክሳብ 16 ሕዳር ሲምፖዝዮም ክካየድ ምዃኑ እዩ መንግስቲ ኡጋንዳ ኣፍሊጡ ዘሎ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክንደግመልኩም። ሚኒስትሪ ሕርሻ ብዝገብረሎም ዘሎ ምትብባዕ ጽቡቕ ምዕባለ የርእዩ ከም ዘለዉ ኣርባሕቲ ንህቢ ንኡስ ዞባ መንደፈራ ገሊጾም። ኣብ ንኡስ ዞባ ኣስማጥ ነበርቲ ኣስነዳ ሓመድን ማይን ናይ ምዕቃብ ወፈራታት የካይዱ ኣለዉ። ኣብ ዞባ ማእከል ብዝተፈላለዩ ሞያታት ዝሰልጠኑ ልዕሊ 200 መንእሰያት ተመሪቖም። ብደብዳብ እስራኤል ናይ ዝተቐትሉ ፍልስጤማውያን ቁጽሪ ልዕሊ 5,000 ከም ዝበጽሐ ተገሊጹ። ግዳማዊ ምትእትታው ቀንዲ ጠንቂ ናይቲ ኣብ ሃገራት ኣፍሪቃ ዝካየድ ዘሎ ዕልዋታት ምዃኑ ተሓቢሩ። ብርሰት ኣግራብ ንምግታእ ኣብ 2021 ዝተበጽሐ ኣህጉራዊ ስምምዕ ንምትግባር ተበግሶ ከም ዘይተወስደ ተሓቢሩ። ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና መዓልቲ።